እቲ ውድባት። ንባዕሉ እቲ ዑመር በሺር ዝእዞ ነበረ ውድብ እውን ኣኼብኡ ገብር ነይሩ ዓመታዊ። ህግደፍ ንዲሞክራስን ፍትሕን ዝብል ውድብ ግን ኣብ ኤርትራ ዘሎ እንኮ ሰልፊ ተኣኪቡ ይፈልጥን እዩ፣ ዳርጋ ዓመታት ኮይኑ ኣሎ። ኣብ ኤርትራ፣ ኣብ ሱዳን ዝነበሩ ሚኒስተራት፣ እዛ ንንዕቃ ሱዳን፣ ዝኾነ ሚኒስተር ኣብ ሱዳን ወፂኡ ይገልፅ እዩ ንህዝቡ፣ ይገልፅ እዩ ንህዝቡ፣ ባጀት ይስላዕ እዩ ኩሉ። ኣብ ኤርትራ ሓደ ሚኒስተር ወፂኡ ክዛረብ ሰሚዕና ኣይንፈልጥና። ኣብ ኤርትራ፣ ኣብ ሱዳን ኦዲት ይግበር እዩ፣ ናይ ፋይናንስ ኦዲት ይግበር እዩ። እንተ ሰሪቆም ድዮም፣ እንተ ሓስዮም ድዮም፣ እንተ ቢሎም ድዮም ይግበር እዩ። ኣብ ኤርትራ እንኮ ናይ ፋይናንስ ሚኒስተር ዝነበረ ጅግና ብርሃነ ኣብርሀ ሎሚ ኣብ ቤት ማእሰርቲ ኣሎ። ካብ ኤርትራ ወፂኡ ነይሩ ተዝኸውን ከዓ ምስ ተጠራጠርና ሓሳዊ ምበልና፣ ሰራቂ ምስ በልና። ኣብቲ ግዜ ናይ በዓል ድርዑን ካልእ ማልእን ነይሩ ተዝኸውን እቲ ማእሰርቱ ምናልባሽ ልኡኽ ገለ ምበልና ነርና። ሕጂ ትማሊ ሰብኣይ ተኣሲሩ ኣብ ቤት ማእሰርቲ ኣሎ። ኣብ ሱዳን ፖለቲከኛታት ይእሰሩ እዮም። ይእሰሩ፣ ብሬድዮታት ይግለጽ። እቲ መንግስቲ ድላዩ ከጸልሞም ይኽእል እዩ፣ ጸገም ዝበሃል የብሉን። ወይ ይፍረዱ ወይ ጸኒሖም ዕርቂ ተገይሩ ተባሂሉ ከዓ ብምሕረት ይወፁ። ኣብ ኤሪትራ፣ እታ እንኮ ኤሪትራ ትበሃል ሃገር፣ ስጋብ ሎማዓንቲ ሓደ ዝተኣስረ ዝኣቱ እምበር ዝወፅእ ኣይረኣናን። እቲ ዘገርም፣ ኣነ ዘርእሰናይ እንድሕር ተኣሲሩ፣ ኣብዛ ስዊስ ዝኾነ ነገር እንድሕር ኣጋጢማቶ ንዘርእሰናይ፣ ኣነ ዘርእሰናይ እንታይ ኮይኑ እንድሕር ዘይለ፣ ጽባሕ ንዓይ ክትመጻኒ እያ፣ ጸገም ኣይኮነን፣ ናባይ ክትመጽእ እያ። እዚ ጥራይ እውን ኣይኮነን። ንሕና ከም ኤሪትራውያን ዘቤታዊ ዕዮና ክንገብር ነይርና። ወያነ 20 ዓመት መሬትና ኮፍ ኢልዎ፣ እዎ ኮፍ ኢልዎ። ሓደ ሓደ እውን ምንቅስቃሳት ይገብሩ ነይሮም እዮም። ብፍላይ ብበዓል ሻምብቆ፣ በዓል ሕምብርቲ ገለመለ ዝበሃል ከባቢታት፣ ሓንቲ ክፍለ ሰራዊት ኣጥቂዖም ገለ ንሰምዕ ነርና ኢና ምስ ወፃና ማለት እዩ። ኣብዚ 20 ዓመት ግን ወላ ሓንቲ ዘቤታዊ ስርዓት ኣይተሰርሐን። ኣይ ሰላም ኣይ ኩናት ተባሂልና ግን እንታይ ህዝቢ ኤርትራ ጅሆ ተታሒዙ። ስለምንታይ ዘቤታዊ ዕዮ ዘይስራሕ? ሎሚ ኤሪትራዊ ኣብ ዓዱ ኢምፖርት ኤክስፖርት ከይገብር ብሙሉ ኣብ ትሕቲ ደኳኹን ናይ ሕድርን ኣብ ትሕቲ ብካርዲ ኣስቤዛ ግዛእ ተባሂሉ ኤሪትራዊ እታ ካርዲ ክትረኽባ እንድሕር ኮንካ ንባዕላ ንስኻ ኣባል ህግደፍ ክትከውን ኣለካ ወይ ተደናጋፂ ክትከውን ኣለካ። ተዘይኮይኑ እታ ካርዲ እውን ኣይትረኽባን ኢኻ። ስለምንታይ? ስለምንታይ እዚ ኩሉ ኤሪትራዊ ኣብ ኣንጎላ፣ ኦጋንዳ፣ ዱባይ መላይኑ ኣብኡ የፍስስ ኣሎ? ስለምንታይ ኣብ ዓዱ ዘየፍስሶ? ናይ ደገ ጸላኢ ኸዓ ክመጽእ እንከሎ ኸዓ ሓፍ ኢልና ኩላና ኤሪትራውያን ንገጥሞ። ስለምንታይ እሱር ኣብ ቤት ፍርዲ ዘይቀርብ? ገበን እንድሕር ፈጺሙ ኸዓ ይርሸን። ወታደራት እኮ ኢና ነርና። ምሽ ወታደራዊ ስጉምታት ዝበሃል ኣሎ? ወታደራዊ ሕጊ ምሽ ኣሎ? ወታደራዊ ሕጊ፣ ብወታደራዊ ሕጊ ዘይርሸን ዋላ ዘርሽን እንተገይሩ። ንኣብነት ሓንቲ ነገር ኣላና ትገርመኒ። ንዝኾነ በዓል ስልጣን ሓቲትካዮ፣ ንዝኾነ ሓቲትካዮ መልሲ ይበካን እዩ። እንታይ እዩ ዝብለካ? ናብ ዝምልከቶ ኣካል ክነሕልፎ ኢና። መን እዩ እቲ ዝምልከቶ ኣካል? እቲ ዝምልከቶ ኣካል ስመን እዩ? ንስኻ ስልጣን ተዋሂቡካ ኣሎ፣ ኣምባሳደር ተባሂልካ ኮፍ ኢልካ ኣለካ ኣብቲ ኩርሲ። መን እዩ ካልእ ክመጽእ ስልጣን ዘለዎ? ስለዚ እንታይ እዩ ንሕና ዘቃልሰና ዘሎ? ሃገርና ስለ ጸላእና ኣይኮናን፣ ዓድና ስለ ጸላእና ኣይኮናን፣ ገሌና ስለ ጸላእና ኣይኮናን። ሓደ ጽንሓኒ፣ ጽናሕ ወዲየ፣ ወዲየ፣ ዘርእሰናይ ወዲየ፣ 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 ወዲየ። እቲ ሕቶ ዘሎ ግን እንታይ እዩ? ሓደ ጨቋኒ ስርዓት እንተኮይኑ ግን ኣፍካ ብእግርካ ረጊጡ ዝበልኩካ ግበር እዩ ዝብለካ። That's it። ሕጂ እዚኣ ካብ ነብስኻ እያ ትጅምር ብጻይ ነጋሲ። እዚኣ ካብ ነብስኻ እያ ትጅምር። እንታይ ክብለካ ደሊ መሲልካ? ንቕድም እገዳታት ናይ በዓል ኣንጎላ፣ ናይ በዓል ሊብያ፣ ናይ በዓል ዒራቕ፣ ናይ ገለ እገዳታት እንታይ እዩ እቲ ዓይነት እገዳ? ናይ ኤርትራ እገዳታት እንታይ እዩ እቲ ዓይነት እገዳ? መጽናዕቲ የድልየካ። ኖ፣ ኖ፣ ዘይነግረካ ኣብ ኢንተርኔት ኣለካ እኳ፣ ኣብ ኢንተርኔት ኣለካ። ዘርእሰናይ፣ ኣብ ኢንተርኔት ኣሎ። ነግረና፣ እስኻስ በዚኣ ተሓስባ ዘለካ ኣተሓሳስባ ሲ ናይቲ እገዳ እንታይ ዕላማ ከም ነበሮ እቲ እገዳ እውን ትፈልጦ ኣይትመስልን ኢኻ። ኤርትራ ብረት ከይትገዝእ፣ በቃ ብረት ከይትገዝእ። ኤርትራ ብረት ከይትገዝእ። ነጋሲ፣ ሓንሳብ። እዚኣ እታ ናይ መወዳእታ ትንታነኻ። ሓንሳብ ሚት ግበርዋ እሞ፣ ሕጂ ሓንሳብ ሚት ግበርዋ። ንሰማማዕ እንድሕር ኮይኑ፣ እታ በብታራ ከዓ ፓስ ክንወሃሃብ ኣለና። ሕጂ ሚት ግበራ እሞ ኣቶ ነጋሲ። ሕጂ ዘለካ ናይ ሱዳን፣ ናይ ሊብያ፣ ናይ ደቡብ ሱዳን፣ ናይ ገለ በዓል ዑመር ኣልበሽር ብጆኖሳይድ ናይ ዳርፉር እዮም ተኸሲሶም። እዚ ክንፈልጥ ኣለና። ሓደ እቲ ዝግበር እገዳ እንታይ እዩ? ኣብ ሱዳን፣ ሱዳንን ኤርትራን ሓደ ኣይኮነን። ሱዳን ናይ ነዊሕ ዕድመ ናፅነት ዘለዎ ዝተመሓደረ ዝተጣየሰ ህዝቢ ዘለዎ ዓዲ እዩ። ኤርትራ ናይ 7 ዓመት ዕድመ ናፅነት ዘለዎ ካብ መግዛእቲ ገና ፍሑኽ ከይበለ ቁስሉ ከየሕወየ ኲናት ዝተኣወጆ ሃገር እዩ። ወተሃደር ነርካ እንድሕሪ ነይረ ኢኻ ትብል፣ ወተሃደር ነርካ እንድሕሪ ኮይንካ ክትፈልጦ ኣለካ። እቲ 3 ዓመት ዝተኻየደ ሰፊሕ ወራር ካብ ግንባር ቡሬ ስጋብ ዶብ ሑመራ ክንደይ ኪሎ ሜትር እዩ? ኣብዚ ዝተፀምደ መንእሰይ ኤርትራ ክንደይ ሚልዮናት ንዓመት ይህልኽ? ተተኳስን ቀለብን ዕርቃንን። እዚ ኩሉ እዚ ፈሊጥካ ከዓ ኦኬ ተቃዋማይ ኩን ንበል። ተቃወም፣ ኩላህና ንቃወም እያ። ተቃወም። ጥርናፈ ዘይብልካ ግን ተቃዋማይ ኣይኮንካን። ክንድዚ ሽግር እንድሕሪ ክትትንትን ክኢልካ ኮይንካ ምስ መን ትጥርነፍ? ሰብ ደስ ክብሎ ናይ ሓደ ጥርኑፍ ሓይሊ ፕሮፋይል ትገብር፣ ንዕኦም ደስ ክብሎም ኣብ ገዝኦም መታን ከእትዉኻ። እዚ ጌርካዮ ዘለኻ ውድብ የብልካን። እዚ ጌርካዮ ዘለኻ ግን ናይቲ ሰብ ዝሃርም ዘሎ ብደንጎላ ጥርኑፍ ሓይሊ እዩ። ናይቲ ብደንጎላ ሓንሳብ ሓንሳብ ሳፖርት ገብሮም እየ። ሓንሳብ ሚት ግበራ። ሰሚዕናካ እኮ ስቕ ኢልና 13 ደቂቕ። ሕጂ ሚት ግበራ እሞ ሚት ግበራ። እዚ ከምዚ ናይ ደንበ ተቃውሞ ክስታይ ክስታይ ኣይኮነን። ሕጂ ንባዕልኻ ጥርናፈ ዘይብልካ፣ ንባዕልኻ ሕጊ ዘይብልካ፣ ሕጊ ዘይብሉ መንግስቲ፣ ሕጊ ዘይብሉ ፓርላማ ኢልካ ክትገልፅ ኣይግባእካን እዩ። ንስኻ ኢኻ ሕጊ ትገብር። ሓንቲ ኣደ ንሳ እንተዘይተኣርኒባ ንደቃ ተኣርነባ ክትብል ኣይትኽእልን እያ። እስኻ ትእርነብ። ውድብ የብልካን። ናይ ተጠርኒፎም ዘለዉ ሓይሊ ፕሮፋይል ትገብር። ቅዋም የብልካን። ናይ ቅዋም ዘይብሎም ሰባት ክትትንትን ትውዕል። ሕጂ ክትርድኦ ዘለካ ኤርትራ እንታይ ሽግር ኣጋጢምዋ ኣብ ውሽጢ ኣቲኻ ትንተና የድሊ። ንዝምልከቶ ኣካል ክንሓትት ኢና ይብሉ። ብሕጊ እኮ እዮም መፂኦም ንሶም። ብእዝን ቁፅፅርን ተር ከም ዓተር እዮም መፂኦም። ወተሃደር ነይረ እንዲኻ ትብል። ወተሃደር ከመይ ድዩ ግዲ? ቢዶንንካ ድፋዕ ተፍርስ ዲኻ? ፀላኢ ክንዲ ዝበዝሐ ይብዛሕ ረጊፅካ ይሕለፍ። ብኡ እንድዮም መፂኦም። ንዝምልከቶ ኣካል ክብሉኻ እዮም እምበር፣ እዚ መኣስ ሱዳን ዋላ ዩጋንዳ ኮይኑ ደኣ ባዕሎም ሸጥ ኣቢሎም ኩቲን ሂቦም ወይ ረሲት ሂቦም ድላየ ሚልዮናት ክቕበሉኻ ደሊኻ? ብእዝን ቁፅፅርን እዮም መፂኦም። ይትረፍ ንብረት ወዲ ንብረት ሲ ኣብ ብስክሊቶም ሓንቲ ጥይት እንተጠፊኣ ተቋፃፂሮም ስጋብ መቕፃዕቲ ፈፂሞም እዮም ዝመፁ። ጥይት እንዳቆፀርካ ትኸይድ ኣይነበርካን ኢኻ፣ ተዋህበካ ጥይት። ብስክሊትካ ተቐዲዱ ነኺሉ እንተወዲቑ እኳ ትሕተተሉ። ብኸምኡ እንድዮም መፂኦም። ንመን ደኣ ክነግሩ ደሊኻ? ናቶም ሕጊ እዩ። ንዝምልከቶ ኣካል ይብሉኻ፣ ብዝምልከቶ ኣካል እዮም መፂኦም። ተጠርኒፎም እዝን ቁፅፅርን እዮም መፂኦም። ስጋብ መስዋእቲ ሲ ከይትለቅቕ ክትሕተተላ ኢኻ እንዳተባሃሉ ኣብ ድፋዕ ነኺሶም ታንኪ ስጋብ ተረግፆም ብኸምኡ እዮም መፂኦም። ኣካይዶም እዩ። ናትካ ኣካይዳ ግን እንታይ እዩ? ደላይ ፍትሒ እንድሕር ኮይንካ ጥርናፈ የብልካን፣ በይንኻ ትኸይድ። ሳፖርት እየ ዝገብሮም ኢልካ ናይ ህዝቢ ዝሃርሙ ትገብር። ስለዚ ንዝሰረቐ ንክሰርቕ ዝረኣየ ዘይሰረቐ ፀላኢ ዘይሰረቐ ረኣይ ምስ ሰራቒ ኣብ ቤት ፍርዲ ይቐርብ እዩ። ሕጂ ንስኻ ሰብ ከይፀልኣካ ኣይኮንኩን ትብል ኣለኻ። ምክንያቱ ቁሩብ ዕድመ ናብ ውርዝይና ውርዝይ ዝበለ ዕድመ ስለ ዘለካ ኣርባዓታት ስለ ዝገበርካ ዓበይቲ ኮላ እዮም ዝሃርሙ። ድሕሪ ጨቋኒ ስርዓት እዩ ትብል ሃሊኻ ኮንካ ምስ ጨቆንቲ መንእሰያት ኣዴታትን ቆልዓ ሰበይትን ዝሃርሙ ኣዳራሽ እንዳማቶም ዘቃፅሉ መካይን እንዳማቶም ዝሕርሩ ምስኦም መማኽርቶም ኮይንካ ኣለኻ። ዝፈሊ ይብልካ። እዚ እዩ ሕጂ እቲ ፀገም። ተተሓቢእካ ቃልሲ የለን። እዞም ሕጂ ትነቕፎም ዘለኻ ሻዕብያ ትብሎም ተገቲሮም እናተቓለሱ ገመሮም እንዳተቐልዑ እዮም መፂኦም። ገንበሮም እንዳተቐልዑ ንሞት ክንድዛ ቅንጣብ ከይፈርሁ በጃ ህዝቦም ዓወት ንዓኻ እንዳበሉ ዝመፁ እዮም። ከምዚ ውድብ የብለይን ኣብቲ ሓደ ውድብ ብለይቲ ትሓድር ኣብ ቀትሪ ግን ውድብ የብልካን ትኸውን ኣይኮኑን መፂኦም። ውድቦም ህዝባዊ ግንባር ገንበሮም ስለ ሓፋሽ እንዳሃቡ እዮም መፂኦም። ሽዑ ኣብ ኤርትራ ከምዚ የለን፣ እዞም ኩሎም ኣውፈርቲ ዩጋንዳ ከይዶም። ንስኻ ስግረ ዶብ መፂኻ ኣብ ዘለኻዮ ዓዲ ብስዊዝ ሃብቲምካ እንዶ ትህሉ። ኣብኡ ከይዶም ሃብቲሞም ይኾኑ። ተለቂሖም ተለቃቂሖም ሃብቲሞም ይኾኑ። ኤርትራ ንኸይትምዕብል ኪዱ ዩጋንዳ ከይድኩም ሃብትሙ ዝበሎም መንግስቲ ግን የለን። ብስግረ ዶብ ወፂኦም ይኾኑ፣ ኣብኡ ተለቂሖም ተለቃቂሖም ሃብቲሞም ይኾኑ። ኣብ ኤርትራ እንድሕሪ በቲ ዘሎ ሕጊ ዘይትኸይድ ኮንካ፣ ድኳናት ሕድሪ ዶ ድኳናት ገለ እንድሕሪ ሃልየን ኮይነን፣ እተን ድኳናት ሕድሪ ንሓለፍቲ ጥራይ ድየን ዝቕልባ? ነቲ ህዝቢ እኮ እየን። በቲ ዝበለካ ሕጊ ትኸይድ። ኣብ ኢትዮጵያስ ኩበን ነይሩ እንዲ፣ ኣብ ሱዳንስ ኩበን ኣሎ እንዲ። ብሱዳን ኮይና ሓሊፍና መፂና። ኣብ ሱዳን ፓርትታት ኣለዋ ትብል፣ እዘን ስቕ ኢለን ኣብ እንዳ ሸሻ ክስሕባ ዝውዕላ ብሓደ ዑመር ኣልበሽር ትዝወር ሱዳን እንድያ ነይራ። ከም ኣብነት ናብ ኤርትራ ንሱዳን ከተምፅኣ ኣይትኽእልን ኢኻ። ከም ኣብነት ናብ ኤርትራ ንሊብያ ከተምፅኣ ኣይትኽእልን ኢኻ። ሊብያ ብሰንኪ ክስታይ ዝገበረቶም ፀዓዱ እያ ተኣጊዳ። ኤርትራ ከዓ ብሰንኪ እቲ ዝነበረ ናይ ደቡባዊ ሓይሊ ፀላኢ ብሰንኩ ተኣጊዳ። ካብ ኩናት ከየዕረፈት እገዳ ኣብ ዝባና መፂዋ። ኣሽሓት መንእሰያት ካብ ግንባር ቡሬ ስጋብ ግንባር ሑመራ ክከላኸሉ ኣብኡ ደመወዝ ዘይብሎም ዝተፀፍፀፉ ኣብ ትሕቲ እቲ መንግስቲ ከለዉ እገዳ መፂኡ። ብየን ይቀለቡ እዚኦም? ካብ ንህዝቢ ኤርትራ ክትቅልብ እኮ፣ ሰራዊት ኤርትራ ክትቅልብ እኮ ይኸፍእ። ንዓና ቤት ሃድም። ፕሮፋይልካ ቀይርካ ሕጂ ብትገዝኦም ኪድካ ልኢልካ ተዛረብ። ዘረባ ሰብ ክዛረብ ከሎ ሓሪእኻ ምኻድ ዘይኮነ ከም ሽቓቕ ጎደና ክትሰምዕ ኣለካ ክትምክት እንተኮይኑ። ጥርናፈ ዘይብልካ ህበይ ብላ ላይሓ ጥርናፈ ዘይብላ ኣብ ዝኾነ ግራት በሊዓ ትኸይድ። ተጠሪፎም ዝኸዱ ዘለዉ መንእሰያት ብውሽጢ ውሽጢ ኮይንኩም ሓዊ ተእትውሎም፣ ሳፖርት ንገብረኩም ኣለና እንዳበልኩም ሶፍቲ ትወትፍሎም። እስኹም ኢኹም ተጋግዎም ዘለኹም መንእሰያት። እስኹም ኢኹም ኣብ ሸጣን ተእትውዎም ዘለኹም። ሸውዓተ እንታይ ትመስልካ ሰናይ? እዞም ከምዚኦም ዝገብሩ በዓል ነጋሲ ገለ ብገበን ተላዕጢጦም ድመፁ እዮም። ተረዲእካ? ኣእዳዎም ሲ ብደም ድጨቀወ እዩ። ኣእዳዎም ሲ ወስ ድበላ እየን። ስለዚ ባዕዚኣቶም ናብ ኤርትራ ክምለሱ ይክእሉን እዮም። ነጋሲ ሲ ከላሽን ሒዙ እንዲ ሰሪቑ ንዓድዋ ሰጊሩ። ደሓን ግደፎ ደሓን። ነጋሲ ሲ ንዘይፈልጠካ እሞ በሎ መጀመርታ ስለ ንፈልጠካ ደሓን ንፋለጥ ስለ ዝኾና ፀገም ዘሎ ኣይኮነን። ትማሊ ትማሊ ትግራይ ትዕወት ትብል ነርካ፣ ሕጂ ከዓኒ ሳፖርት ናይ ኣብ ግና ሕማቱ እንተኾንካ ብዙሕ ኣይፅግመናን እዩ ማለት እዩ። ንዓና ብዙሕ ኣይሕድሰናን እዩ። ደቂ ኤረይ ባባ ሓደ ተዛረቡ ክንሰምዖ። ሓንሳብ ዛረቡ ኣለኹም ክልቴኹም ይስማዕ የለን። ኦኬ ሶሪ ሶሪ፣ መን ይዛረብ ኣለኹም? ስለዚ መትከላዊ ስኽ ተዛረቢ እቲ ጽናሕ። ኦኬ ወስተ ስለዚ ሲ መን ምዃኑስ ንፈልጦ ኢና። እቲ ካልእ ሰብ ከዓ ክፈልጦ ኣለዎ ማለት እዩ። ገበነኛ እንድሕር ኮንካ ናይ ሻዕብያ ሲ ሓንቲ ነገር ኣላ ብጣዕሚ ዝፈትዋ ኣነ ማለት እዩ። ናይ ህዝባዊ ግንባር ናይዞም ጀጋኑ ቦታተይ መዓር ይህቡኻ፣ ሓዛ ኢሎም ይህቡኻ። እንድሕሪ ፈሲሳትካ ወላ ሓንቲ ኣይብሉኻን እዮም፣ ሪኦማ ይኸዱ። ፈሲሳልካ እንድሕር ደኣ ልሒስካያ ወይ ቤትካ ጌርካ ኣልዒልካ እንድሕር ተንኪፍካያ ግን ትእሰር። ምኽንያቱ ዝተባሃልካዮ ኣይኮንካን ጌርካ ማለት እዩ። ስለዚ እዚኣ ርድእት እያ ማለት እዩ። ነጋሲ ከዓሲ ነጋሲ ሰራቕሲ ኣብዚ መፂኻ ብዛዕባ ቅዋም ዶ ብዛዕባ ገለ ዶ ገለ ዶ ናትካ ዶኩመንት ናትካ ከውፃልካ ነጋሲ ሸር ክብሎ እየ ከይገርመካ ከርእየካ እየ ንዓኻ። ንዘይፈልጠካ ኢኻ ክስታይ ክትገብሮ ትኽእል። ብዛዕባ ዘይፈልጥ፣ እቲ ዘይፈልጥ ብዛዕባኻ ዘይፈልጥ ሰብ እዩ ንዓ ብኣኻ ክታለል ዝኽእል እምበር ንስኻ ተታልሎ ሰብ የለን ማለት እዩ። ክትፈልጦ ዘለካ ንስኻ ተታልሎ ኤርትራዊ የለን። ምክንያቱ መን ምዃንካ ንፈልጥ ኢና፣ መንነትካ ንፈልጥ ኢና። ስለዚ ንስኻ ከምዚ ኢልካ እንተገዓርካ ከምዚ ኢልካ እንተዓንደርካ ብዙሕ ኣይሐድሽን እዩ። ክትፀንሕ ከዓ ነይርካ፣ ክትፀንሕ ነይርካ። ሰብኣይ ተዛሪቡ ይኮነን ዝኸይድ፣ ሰብኣይ ጠጠው ኢሉ እዩ ድምክት። ዕላማ እንድሕር ኣለካ ኮይኑ ኣብ ዕላማኻ ክትመውት ጥራይ ደለካ፣ ክትዋደቕ እዩ ደለካ። ትኣምነሉ ነገር ኦፍኮርስ ዋጋ ክትከፍለሉ እዩ ደለካ። ግን ንስኻ ከምኡ ክትገብር ኣይትኽእልን ኢኻ። ምክንያቱስ ዝፈልጡኻ ሰባት ከዓ ኣጋጣሚ ከዓ ከይረኽቡኻ ከዓ ስለ ትፈርሕ ማለት እዩ። ስለዚ ንስኻ ኤርትራ ክትኣቱ ትኽእል ኢኻ። የስ ኦፍኮርስ ክትኣቱ ትኽእል ኢኻ። ምክንያቱ ተማራስሐት ኢድ ኣላትካ፣ ደይተሓፅበት ኢድ ኣላትካ ነጋሲ። መንግስቲ ኤርትራ ኣይኮነን ዳሓተካ፣ ህዝቢ ኤርትራ እዩ ዳሓተካ። ከም በዓል ንስኻን ወዲ ከማኻን ህዝቢ ኤርትራ እዩ ዳሓተኩም። ወላ መንግስቲ ኤርትራ ይቕረ ተበለልኩም፣ ህዝቢ ኤርትራ እንጠልጢሉ ክሕዘኩም እዩ። ክትፈልጥዎ ዘለኩም። ዋ ውድብ የብለይን እንዳበለሲ፣ ውድብ የብለይን እንዳበለስ ናይ ብርጌድ ንሓመዱ ስእሊ ከዓ ገይሩ። ንነጋስስ መን እዩ ዘይፈልጦ? ኣብ ፌስቡክ እንታይ ኢሉ? ኣቲ ዋርሳይ ግደፍና እንዶ ዋ። እንታይ ኢሉ? ኣብ ፌስቡክ ይዝዕር ነይሩ እኮ ንፈልጦ እንዲና። ከይንዛረብ እኮ ሃዲሙ ከይዱ። ኦኬ፣ ሕጂ ድሓን፣ ሕጂ ክስታይ ክንገብር ኢና። እንታይ ሽሙ ክንገብር ኢና ድሓን። ሕጂ ናይ ነጋሲ ንፈልጦ ኢና፣ ምሳና ነይሩ 10 ዓመት። ኣነ ፅቡቅ ገይረ ዝፈልጦ። ኣብቲ ፕሪቫት ህይወቱ እዚ እዚ ክብሎ እምበር ኣብቲ ቃልሲ እውን ከምዛ ዝነበረ እዩ። ኣነ ብቲ ኣለኹ ብቲ ኣለኹ እዩ ዝብል፣ ግን ተቃዋማይ ብቲ ኣለኹ ብቲ ኣለኹ ይብለና። ንሕና ኣባላት ስምረት ኮይና ስምረት ዝገበሮ ተሓተቲ ክንሕተተሉ ምኳንና ኢና ኣብቲ ውድብ ሰጢምና 10 ዓመት ከድና። ንሱ ምሳና ኣይነበረን። ኣበይ ነይሩ? ሓንቲ ነይራ ውድብ ነይረ ይብል ነይሩ። ድሓር ከዓ ንዓቕፋ ኣቕፋ ኣቢልዋ ከይዱ። ሕጂ ከዓ ከምኡ ገብር ኣሎ። ናይ ስምረት ፕሮፋይል ገይሩ ወይ ንዓምሳና ሁን ወይ ረሓቐልና ተባሂሉ ቀይርዋ ናብ ምን እዩ እንድዕላ ሓንቲ ከይዳ ነይራ። ዋን ኔሽን ድያ ዋላ ይኣክል ድያ ትብል ገለ ከይዱ ነይሩ። ሕጂ እዚ ኣሎ ሓደ። እንታይ ኣሎ መሲልኩም? ናይ ዝኾነ ፈርፊርካ ከተውፅእ እንተደሊኻ ብዙሕ ተውፅእ ትኽእል ኢኻ ፈርፊርካ። እገዳ ኤርትራን እገዳ ሱዳንን ከምፅኣልካ ደሊ። ነዞም ቆልዑ እዚኦም እዮም ዘጋግይዎም። እንታይ እዩ እቲ እገዳ? ናቱ ሕጊ ኮፍ ከተብል ኣይትኽእልን ኢኻ። ሓደ ኣብ ኤርትራ ዘሎ እገዳ እንታይ እዩ? ኣብ ኤርትራ ዘሎ ጥሜት ስለምንታይ እዩ? ክንደይ ሽሕ ወተሃደር ኣሎ? ህዝቢ ኤርትራ ኩሉ ወተሃደር እዩ። ሓደ ወተሃደር ብጥረ ገንዘብ ክንደይ ይወሃብ? ቀለቡ ክንደይ ዓደስ የህልኽ፣ ክንደይ ሽኮር የህልኽ፣ ክንደይ ፊኖ የህልኽ ወይ ክንደይ ምሸላ የህልኽ? እዚ ኩሉ እዚ ኣብ ግምት ተእቱ። ልክዕ ሕማቕ ኣሎ ተቃወም። መርገፂኻ ነፂርካ ኢኻ ትቃወም። እዞም ሰባት እዚኦም ሕጂ ብርጌድ ንሓመዱ ኢሎም መርገፂ እዮም ኣነፂሮም ኣብኡ ኣለዉ ምሽ? ሳፖርት እንዳበልካ ክትከይድ ናብኡ ጊርባ ናይ ጃንሆይ ኮይኑስ ሶፍት እንዳወተፍካ ክትከይድ፣ ከምኡ ገይሮም ከታልሉሎም ደሞም ዝኽዕብሉ ኣብ ሪስክ ዝኣትውሉ ምስ ፖሊስ መሰኽላባት ዝጋጨውሉ ዘሎ ቆልዑ ተሓዊስካ ክትከይድ። መኣስ ናይ ቅዱስ ጊዮርጊስ ውራይ ኮይኑ? ናይ ቅዱስ ጊዮርጊስ ውራይ እንተኮይኑ ኢኻ ተረፍ መረፍ ክትበልዕ ትኸይድ። እዚ ግን ተረፍ መረፍ ዓወት ናይ መንእሰያት፣ እቶም መንእሰያት እውን ኣብዚ ክነቕሕሉ ኣለዎም። ኪድ ኣርማን ኣይትግበር፣ ርሓቕ ኣክንዲ ዝብልዎ ኣርማጋ ጌርካ ተፀጊዕካ ሓደ ቋንቋን ካብ 81 ዝሃደመ ካብ ጀብሃ ኣትሒዙ ሕጂ ፕሮፋይሉ ናቱ ይገብር። ከይዱ እኮ እዩ ዝመፅእ ዘሎ ዓርቢ ድዩ ዝመፅእ ዘሎ ሰንበት ክመውት ዘይፍለጥ እኮ እዩ። ወዲ 80 ዓመት ገለ ዝኾነስ እንታይ ክገብር እዚ? ስለዚ ኣብ ከምዚ ክንነቕሓሉ ክንክእል ኣለና። ስለዚ እታ ርእስትና ደሓን ክንውድኣ መስቀል ጀጋኑና ካብ መፀ ሳቡጅ ናባኹሞ ክዛርቡና እዮም ከዓ ደልዮም ጨጎራና ከብሉልና። ሳቡጂ ተዘየሊኺ ሬድስ ናባኻ። ወዲኹሞ እንዲኹም እቲ ናይ ነጋሲ እዩ ገዲፍናዮ። ፀገም የብሉን፣ ሕለፉ። ኦኬ፣ መትከል ጀጋኑን ኣለኺ ዶ? መርሓባ ኣለኹ። በሊ እታ ጉዳይ ክንገብራ ንኽእል ዲና? እወ እዚኣ ጓል መን እያ ትብል ደላ ግን ቅድመያ ነይራ ይቅድማ። ደሓን ተዛረብ፣ ፀገም የለን። ተማሊእክያ ተማሊእክያ ኺዲ። እወ ፅቡቕ ቀኒየለይ። ኣብ ዝነበረና ሓሳብ ተማሊእኪ የማን ፀጋም እንዳቐላዕክ ትኸድ ናብ ጉዳይና ንኣቱ ማለት እዩ ከይመስየ። ኦኬ ሕራይ ቴንክ ዩ። መጀመርያ ሰላም ኩልኹም ደቂ ኤረይ ኣብ ላዕሊ ደለኹም ኣብ ታሕቲ ደለኹም። ኣብዚኣ ጫፍ ሰሚዐያ ካብዛ ክትብላ ትፀናሕካ ኩሉ ገሊፅካዮ ኢኻ፣ ዝውሰኹካ የብሉን። ግን ክልተ ነገር ጥራይ ክዛረብ፣ ንዕኡ ፐርሰናል ደይኮነስ ሓፈሽኡ ንዓና እውን ኩሉ ዝሰምዕ ደሎ እውን። መጀመርያ ንሕና ብዛዕባ ኤርትራ ኢና ንዛረብ፣ ብዛዕባ ኤርትራ እዩ ዘሕመና። ሃገርና ከዓ ምስ ካልእ ሃገር ታሪክ ከነወዳድራ ወይ ምስ ካልእ ናይ ሃገር ኩነታት ከነወዳድራ ወይ ምስ ካልእ ሃገር ፖሊስን ኣከያይዳን ከነወዳድራ ኣይንኽእልን ኢና። ንኣብነት ሓንቲ ኣዴኻ ምስ ካልእ ኣደ ከተወዳድራ ኣይትኽእልን ኢኻ። እታ ኣዴኻ ኣብ ገዛኣ ድኻ ኮይና ድያ ድኽነታ ጼራ ነቲ ትረኽቦ ኣካዊና ንደቃ የዐንጊላ ብትኸዶ መንገዲ ኢኻ ተድንቓ። ሃፍታም ኮይና ድያ እታ ኣዴኻ ነታ ሃፍታ ጼራ ማለት ሸብዳዕዳዕ ከይበለት ወይ ኣብ ርእሲ ሰብ ንዕቐት ከየሕደረት ረዚና ነቲ ሃብተይ ብኸመይ ትጥቀመሉ፣ ምስ ሕብረተሰባ ከመይ ትማቐሎ፣ ከመይ ትፋቀረሉ፣ ደቃ ከዓ ከመይ ፍቕሪ የዕብያ፣ ከመይ ምንባር ናይ ህይወት ምስ ካልእ ሰብ ህይወት ትምህረሉ፣ በቲ እሳ ትገብሮ ኢኻ ተድንቓ ማለት እዩ። ሕጂ ምስ ካልእ ኣደ ኣይተድንቓ፣ ኣይተወዳድርን ኢኻ ንኻልእ ኣደ፣ ምስ ሃገርካ ከዓ ምስ ካልእ ሃገር ኣይትወዳደርን እያ። ምክንያቱ ናይ ሱዳን እንድሕር ክንብል ኮይንና ተንኪፍካዮ ኢኻ። ሱዳን ኣበያ ነይራ፣ እንታይ ሕማቕ ጎንታት ኣለዋ፣ እንታይ ፅቡቕ ጎንታት ኣለዋ፣ እንታይ ክሳራታት ኣለዋ፣ እንታይ መኽሰባት ኣለዋ፣ እቲ ሕብረተሰባ፣ እዚ ኩሉ ዘእቲኻ ሲ ንሕና ብዛዕባ ሱዳን ክንትንትን ሲ ኣይ ዘገድሰና ኣይመስለንን ማለት እዩ። ብዛዕባ ሃገርና ደሎ ፀገምን እንታይ ፅቡቕ ኣለና፣ እንታይ ሕማቕ ኣለና፣ ነቲ ፅቡቕ ከመይ ጌርና ብትዕግስቲ ጼርና ሸብዳዕዳዕ ከይበልና ዕቃበታት ንገብረሉ፣ ነቲ ጎዲልና ደሎ ከዓ ከመይ ጌርና ፅዒርና መሊእና ነኻዕብቶ ኢና ንሓስብ ማለት እዩ። እዚኣ ክብሎ ደሊ ነዚ ኣትዩ ክዛረብ ፀንሐ ማለት እዩ። ካልኣይ ነገር እታ ድገረመተኒ ከዓ ኣሕዋት፣ ትዝርብ ፀኒሑ መንግስቲ ኤርትራ ከምዚ ጉድለት ኣለዎ፣ ከም ፀገም ኣለዎ፣ ከም ሽግር ኣለዎ ኢሉ ትዝርብ ፀኒሑ ሲ ነዚኦም ብርጌድ ንኸብዱ ከዓ ሳፖርት ገብሮም እየ ኢሉ። እንታይ ስለ ዝኾኑ ደኣ እሶም ሳፖርት ድገብሮም? ክብርታት ሃገሮም ስለ ድጠሓሱ፣ ዜጋታቶም ስለ ዘሕመሙ፣ ስለ ዘሕዘኑ፣ ዳስ ሃገሮም ስለ ዘፍረሱ፣ ክብርታት ሃገርን ሕብረተሰብን ስለ ዝገሃሱ ኣበይ ደኣ እዩ ደሎ? ሕጂ እቲ ናቱ ኣዘራርባ ሲ ምሻለካ እዋእ እስከ ከምዚ ጎዲልና፣ እስከ ከምዚ ኢልካ ከተረድኦ ትኽእል ንሓውኻ፣ ከምዚ ኢልካ ዲስካስ ክትብል ክትገብር ትኽእል ምስ ሓውኻ። እቲ ሓደ ነቲ ጸገማት ደሎ ክጻወሮ ክእል፣ እቲ ሓደ ነቲ ጸገማት ደሎ ክምልኦ ሓርኮትኮ ትብል፣ እቲ ሓደ ከዓ ምጽዋር ክስእኖ ክእል ከም ባህሪ እስኪ ደኾን ካብቲ ተመኩሮይ ከካፍሎ ገለ ኢልካስ ሓሳብ መጸካ ምስ ንእሽተይ ሓውኻ ነው። ዳሓር ኣብቲ መወዳእትኡ ግን ኣፍሪስዎ ማለት እዩ። ነቲ ክዛረቦ ዝጸንሐሲ ጸገም ስለ ደሎ ደይኮነ ክዛረብ ጸኒሑስ ከምዚ መመኽኔታ ወይ ከምቲ ዝበሎ ኣነ ውድብ የብለይን ንድሲ ፕላን የብለይን ወይ እቲ ዝብሎ ዘሎ ዘረባስ ውፅኢቱስ የብሉን እዚ ዓይነት ኮይኑ እዩ ተሰሚዕኒ ማለት እዩ። ምክንያቱ ነቲ ክብሎ ዝፀንሐስ ኣነ ሳፖርት ክገብሮም እየ ብርጌድ ንኸብዱ ምስ በለሲ በቃ ተወዲኣ እኳ ፋሕ ኣቢልዋ። ምክንያቱ ሓዎም ክቐትሉ ከለዉ ኤርትራውያን ኢና ኢሎም እዮም መፂኦም። ሰላማዊ ሰልፊ ክገብሩ ከለዉ ከዓ ትግራይ ትዕወት ደብረፅዮን ንዕወት ክብሉ ውዒሎም ማለት እዩ። ሕጂ ኤርትራውያን ልቢ ንግበር። ነንሕድሕድና ከጣፍኡና ኤርትራውያን ንኾኑ ሰላም ክሓቱ ተገፍዕዎ መሰል ክሓቱ ከዓ ትግራዎት ትኾኑ። ስለዚ ልቢ ንግበር። ኣፍትኹን ንፁር መርገፂ ሒዝካ እንተተቃለስካዮ እዩ ከዕውተ።